ፕሬዝዳንት ታዬ አስቀስላሴ፣ ክቡር የቀድሞ የኢፌዴሪ ፕሬዝዳንት ዶክተር ሙላቱ ተሾመ፣ ክቡር አፈ ጉባኤ ታገሰ ጫፎ፣ ክቡር ፕሬዝዳንት ታዬ አስቀስላሴ፣ ክቡር ነበር ፕሬዝዳንት ፌዴሪ ዶክተር ሙላቱ ተሾመ፣ ክቡር አፈ ጉባኤ ታገሰ ጫፎ፣ ክቡር አፈ ጉባኤ አገኘሁ ተሻገር፣ ፕሬዝዳንት ሐፈሻው ቤት ፍርዲ ክቡር ቴድሮስ ምህረት፣ ክቡር ምክትል ቀዳማይ ሚኒስትር ተመስገን ጥሩነህ፣ ክቡር አይተ አደም ፈራህ ምክትል ፕሬዝዳንት ፓርትና፣ ክቡር ፊልድ ማርሻል ብርሃኑ ጁላን መኮንናት ሰራዊትን፣ ዝኸበርኩም ርዕሳነ ምምሕዳር ኩለን ክልላት ሚኒስተራት አቦታት ሃይማኖት ኣብዚ ዝተረኸብኩም ዕዱማት ኩለኹም ቅድሚ ኩሉ 2017 ብብዙሕ ዓወት ንዘሰጋገረና ብዝነፀረ ሓሳብ ንቅድሚት ክንጓዓዝ ንዝሓገዘና ፈጣሪና ምስግና ከቕርብ ይፈቀደለይ። ብዙሕ ዝተረዳእና ብዙሕ ዝተሓገዝና ብዙሕ ውፅኢት ዝረኣና ሰባት ድሕሪ ዓወት ብምስግና ንፈጣሪ ዝግብኦ መሃብ ኣዝዩ ኣድላይ ልምምድ ስለ ዝኾነ ከምዚ ከማይ ዝበለ ዕድለኛ ሰብ ደጋጊሙ ፈጣሪኡ እንተመስግን ንስኹም ተተሓባቢርኩም ዝበለጸ እዩ። የዛሬውን የመደመር መንግስት የመጽሐፍ ምርቃት አስመልክቶ ናይ ሎሚ ምረቓ መጽሓፍ የመደመር መንግስት ተመልኪቱ ብተዋስኦ ኣዝዩ ብዘስደምም መንገዲ ነቶም መጽሓፍቲ ዝዳሃሰሱ መናእሰይ ሰብ ሞያ ምስግና ይግባኦም። ኣዝየ የመስግን ሰገናት ብሰርከስ ብሕቡብን ፈተዋ ዓዱን ድምፃዊ ንዋይ ደበበ ተሰኒዮም ንዘቕረቡልና ሰርከስ ከመስግኖም ይደሊ። ንዶክተር እዝራውን ከምኡ ከመስግን ይደሊ። ዶክተር ፍጹም፣ ዶክተር ዮሴፍ፣ አይተ ጌታቸው፣ አይተ ዘሪሁን ከምኡውን ዶክተር ዳኛቸው ኣዝዩ ብዝገርም መንገዲ ብዛዕባ እቲ መጽሓፍ ዘለዎም ዝርድኢት ብንጹር ቋንቋ ኣዝዩ መሃራይ ብዝኾነ መንገዲ ስለ ዘቕረቡ ብውልቀይ ኣዝየ ከም ዝተገረምኩ ብምግላጽ ንዕኦም ከመስግን ይደሊ። የመደመር መንግስቲ ጊዜ ምስ ሓለፈ ዘበን ምስ ሓለፈ ከምዚ ኢለ ሓሲበ ነይረ ወለዶ ይፍረደኒ ሓሳበይ ከምዚ ነይሩ ከይፍጽምን ከይዕውትን ኣሰናኺሉ ምንበር ንዝብል ሰበብ ኣለሻት ዝተሰናደአ መጽሓፍ ከይኾነስ ጊዜ ወቕቲ ስለ ዝተዋሃበና ብንጹር ሓሳብና ርድኢትና ሃገርና እንትንሃንጽ ሰራሕቲ ታሪክ እምበር ዘከርተይ ንኸውንን ብዝብል ተበግሶ ዝተሰናደአ ሰነድ እዩ። እዚ ከም ኢትዮጵያን ዝበላ ከዓብያን ክልወጣን ዝደልያ ሃገራት ኩለን ኣዝዩ ኣድላይ ነገር እዩ። ኮይኑ ግና ንውሕ ዝበለ እዋን ስለ ዝጸናሕና እቲ ሓሳብ ብብዙሓት ብዝርዝር ስለ ዝተገልጸ ነዚ መጽሓፍ ኣብ 4 ዓመታት ኣኪበ ሕፅር ብዝበለ መንገዲ ዝተደለየ ነገር ንምግላጽ ክኽእል ፍቓድኩም እንተኾይኑ የመደመር መንግስት መዕረፊኡ 4 እዩ። እቲ ቀዳማይ መበገሲ እዩ። እቲ መበገሲ እንታይ እዩ እንተኢልኩም ኣይተዘሪሁን ከም ዝበልዎ ወነ እዩ። ኢትዮጵያ ስለምንታይ እያ ድኻ ኮይና? ኢትዮጵያ ንምንታይ ተጸባይት ሓገዝ ኮይና? ኢትዮጵያ ካብ ምን ስለትንእስያ ሓገዝ ትጽበ ዝብሉ ናይ ሕራነ ሕቶታት ምኽንያትን ንምድላይ እዩ። መእመናይ ምኽኒት እንተተረኺቡሉ ከጸናንዕ ከረጋግዕን ይኽእል። እኹል ምኽኒት ተዘይተረኺቡሉ ግን ሕራነ ድቃስ ይኸሉ እዩ። ንምንታይ ኢትዮጵያ ንምንታይ ደኺያ እንትበሃል ኣብ ዓለም ኢትዮጵያ ብሕታዊት ደኻ ስለ ዝኾነት ኣይኮነን። ብዙሓት ደኻታት ይኽን ተባሂልን ዝተቐበላ ሃገራት ኣለዋ። ናይ ኢትዮጵያ ዕረፍቲ ዝኸልእ ምድረ ቀዳሞት ምዃና ንሕና ጥራሕ ከይኮንና ዓለም ዝኣምናን ዝጭበጥ ታሪክ ስለ ዘለዋን እዩ። ምድረ ቀዳሞት ምዃና ዝተዘራቐቐት ምዃና ዓባይ ምዃና ብዙሕ ህዝቢ ዘለዋ ብምዃና መናእሰይ ዘለዋ ሃገር ብምዃና ጀጋኑ ደፋራት ንህይወቶም ዘይስስዑ ኣብ ነዊሕ እዋን እንትዕቀን ጅግንነቶም ዘይነፀፈ ህዝብታት ዝርከቡላ ምዃና ኢትዮጵያ ዝኣመሰለት ናብ ፈጣሪ ዝቐረበት ዘሕብን ታሪክ ገድሊ ናጽነት ዘለዋ ብዙሕ ህዝቢ ዘለዋ ብተፈጥሮ ዝተዓደለት ብኪነ ህንፃ ብባህሊ ብታሪክ ዘሕፍር ነገር ዘይብሉ ህዝቢ ብኸመይ ድኻ ኮይኑ ብኸመይ ተጸባዩ ኮይኑ ኢልካ ምሕታት የድሊ። ኢትዮጵያውያን ፈለምቲ ሕርሻ ምዃኑ ይዝንተው። ምድረ ቀዳሞት ስለ ዝኾኑ ሕርሻ ጀሚርና ሓፂን ቀጥቂጥና ማሕረሻ ሰሪሕና ሓሪስና ዓፂድና ምብላዕ ጀመርናን ህዝብታት ብኸመይ ተሸኺልና ብምትራፍ ምግቢ ክንስእል ኽኢልና። ኢትዮጵያውያን ብዝተኣለመ ክዳን ብባህላዊ መንገዲ ክዳዶም ብምስራሕ ሎሚ እውን እንተኾነ ኩለኹም ከም ትፈልጥዎ ብማዕለማ ዝፍለጥ ባህሊ ዘለዋ ሃገር እያ ኢትዮጵያ። ዓሊምና ክንክደን ዝኽኣልና ማዕለማ ዘምህርና ኢትዮጵያውያን ከመይ ክዳድና ምፍራይ ኣብዩና ዓለባ ካብ ደገ ንዕድግ ኮይና ብባህላዊ ፈውሲ ኣብ ውሽጢ ገዛ ኩለኹም ከም ዝፍለጥ ንብዙሓት ሕማማት ፈውሲ ቆጽሊ ምቕንጣብ ምቕማም ምሕዋይ ዝኽእል ታሪክን ባህልን ዘለዋ ኢትዮጵያ ብኸመይ መድሓኒት ምፍራይ ኣብይዋ ዝኾነ ንእሽተይ መበገስተ ዘይነብር እሞ ድኻታት ተንኸውን ኣይምገረመናን። ግን ትልምዲ ታሪክን ዝጥዕም ኩነታት እናሃለወ
خمي دخينا عب عالم لعلو ورك زغمت حجرات ورك بمفراي يفلتان نسن قروب ورك عديجن عب شلف بمقمات حفاتم تباهيلت نحنا تزوز حوركي عب كرس مدرحيزنا دخاتات تباهيلنا مسانا زلو وركي مسوم كاب زلو وركي يبلز تزركب اللبوتات راح يزفلاله تزغمتنا اللبوتا دخازب بالتقوينو لوطنا يتوركي زغمت اللبوتا نمنصا imagination power يدليو مالتيو زتوهابنا دخنت مقبال طرح كيخونس ناي بوتا لوط غير خم تعرا يدلي بمقانو تحدن دحريت زوسد حرانيو اتخالاي قنيو قني منفس قالوت بخمي زبناويان خوينوم بعل اجله ورقي يبلو من زحرس مريت يبلو من كابانا زوز حزبي يبلو من بمنتايوم كابانا بليصوم زبناويان خوينوم نحنا خ بمنتاي نيسنا دخينا تعريفنا زبل قني مبقسوزي يمدمر منقست ندحريت تقعز تمسمرتي عبي يقتيمونا عبيوم حليفومنا عبيو نحنا كنتاخس نسو من تقدمونا نحنا زترفنا إلو ندعريت نمفتاش يفتن أبزي مبقسينا ملستا وقعزو يمدمر منقست زتقنزوهم قند حسابات قدامي زتزاوعو حتوتاتيوم بتخكل زي محتاج تكلين ملس كي نركب سلزقبر خلاي نتستزاوع حتو مفرس هيخيد لوتم صعبنايو حتو ناققويو نوعون هو ملس دما مفرسايو بقعتنا النسقو مولوت زعكن تمالي بمفراسنبر زقود الملينا زبلتن زحشنا ساقير خا بمحابي ايكونن نيرو يمدمر منقست زي تخللو من قدي مرز نزن مرأي اتشورن من جنزاب هداسين سودانن اخول تمرت كهوي يخلو سودان نحنا نتنلوت سلامويت هاجر نيرا دحر لوطنا لوط سودان نكن حجز كم زفتنايو دارقا مولو بمولو سلامو نيرو خوينو كن زتزابع حتون تلعيلنا ملسو مفراس انتخون لومي سودان قديمة دك ازها نزوتو علم لغا معرفو نفرت كارتوم كم زي نوريا جيراتو عستات 10 مليون حزب زنور لك كتما كارتوم تي حزب نسو زي تصور كتما خوينا لا سلمنتاي تي صعبو زمرصو من قدي مفرساي بمخانو نحنا دما ازيو غزيف بجنزب بحسابن بسرارحان زعابي هداسه مس موقصيتوينا تقبلنايو በነገራችን ላይ ሰሞኑን ህዳሴን በሚመለከት ማን ሰራው እግረ መንገድና ሎም ቀነ ህዳሴ መልኪቱ መንሃኒ ጽዎ بخمي سريحو نايمن بتصحيت قندي ميتاوي زبل زعبا بسفي حنداكا تعصني حيو نمنتاي مززام سلز قالنا زتزازم نجر زفري وفره ونانيو سلز بزحنبر امخنينا تنقد فونيرنا اي ان اجله عينو موتبيلو كنجرنبر ولا حدا سب ايم تصقع حزخه تساخيو عوتنت ونانيو بزحيو بزحات يبهقو ويوم يشامي ويوم يمدمر منقست اب خمس زامسل خونتات زحاريو من قدي تعويتنا هنا ونن تعوت نسقوم خنويو عوتنت نممن الثال قزي يولن من قست مدمر شتو معوات بمخانو انت عوتون نبحت تيك عوت زبل امنت مدمر يولن هقواف بحتى ونت سلزلو اثيوبياويان بزكالهم تدميرهم زعوتو حبرو قدلن عوت نمبر ناي حد من قستي والكسب عوت يكون يملا የኢትዮጵያውያን ገድልና ድል እንጂ የአንድ መንግስት የአንድ ሰው የአንድ ግለሰብ አይደለም ለዚህ ነው ሐውልቱ ላይ መላ ኢትዮጵያን በሚወክል መልኩ نزونيو ابت حاولتي بحفشا ني اثيوبيا بزوكل ملكعو ناي بزحت مجلس زحزه قرص مهناس زدليلو مغنيت هداسه ناي ملا اثيوبياوين طرح كيهونس ناي فتوت اثيوبياون فلفل كرعتهم سلزخونه اتم الشماي زولدو عاوتون سلزخونه عاويتنا اب لعل عاوت مشماي زحشو بمخانو مغنيت سريعنا كاب مقداف زصنح مغياق مدمدمتا كركب انا بولكاي هداسه بزطمت بمنصر كلهم اثيوبياويان زنبر النقده ابزته زبحال بزي مخانو كتعيدلن اتعاوت ناي قوم اتعاوت ناتقوميو هداسه جن ناي حباريوم باليفوتو የመጀመሪያው መነሻ ነው زقدمه مبكسيو منقست مدمر ناب دحري تمليسو نزي مسداسسه نمباصيحو دما يتلم ندخنت مصياف طرح كيخونس بلصقنا يبهك ابزي زلو مسرتاو زعبا اب مباصحينا تمني طرح ديو دليت زلو بطرح ميدا منم ناي تخوينو تكبر زحقف تمني تزي خوينو بهنصاص زي تلكفه بتكالو اسرارها زي توادده تمني تنتخوينو ناي تمني صبوقنت تريلو طرحيو لما انت تمنينا صباح نرسل منقست مدمر كاب تمنيت زسقريو
ድሌት ብግልፂ ራእይ እንታይ መዓዘን ተዓዊትና መባፅሒና ኣበይ ክኾን ይኽእል ንዝብል ዘመላኽት ንናይ ኢትዮጵያ ሓፈሻዊ ምዕባለ ዝጠልብ ጥራሕ ከይኾነስ ከም ዝከኣል እውን ዝኣምን እዩ። እዚ ጠለብ ዓቕሚ ምፍጻም ከም ዘለና ከየረጋገፀ ኣብዚ ጽሑፍ ክብገስ ኣይረኣይን። ቅድም ክብል ነቲ ጽሑፍ ዝዳሃሰሱ ኣሕዋተይ ከም ዘልዕልዎ ፍልጠት ብክልተ ኣግባብ ክርከብ ይኽእል። እቲ ሓደ ብሓበሬታ ብምስማዕ ብምንባብ ብምሕታት ፍልጠት ክበሓት ይኽእል። እቲ ካልኣይ መአከቢ ፍልጠት ግና ልምምድ ትግበራ እዩ። ውፅኢት እዚ መጽሓፍ ካብ ዝሰማዕናዮን ካብ ዘንበብናዮን ጥራሕ ከይኾነስ ብተግባር ንፍትን እንተለና ካብ ዝረአናዮ ውረድ ደይቡ እውን ስለ ዝኾነ ብዙሓት ዝመሃሩሉ ዘዕብይዎ ዝማዕበለት ኢትዮጵያ ንምርኣይ ዝፅዕሩሉ ከም ዝኾን ዕድል ዝህብ ከም ዝኾን ኣይጠራጠርን። ዓቕሚ ምፍጻምና ብብዙሕ መንገድታት መዚና ኢና። ናይና ባህጊ እትመሰል ሃገር ተዘይኾነስ ዝተመሰለላ ሃገር ምፍጣር እዩ። ብዙሕ እዋናት ንምምሳል እንዳፃዓርና ነርና ኢና። ዕውት ኣይገበረናን። ሕዚ ብናይና መልክዕን እተሓሳስባን ብዓቕን ባህልና ተቐሪጹ ኣብነት ዝኾን ሃገር ምህናፅ እንተለን እዚ ድማ ዝከኣል ከም ዝኾነ መንግስቲ መደመር ይኣምን። ከም ኣብነት ሓምለዋይ ዓሰር ብታሪክ ጸለምቲ ህዝብታት ክሳዕ እዛ ሰዓት ማንም ዘይፈተኖ እዩ። 48 ቢልዮን ፈልስታት እዚ ክንመስል ንገብሮ ተዘይኾነስ ከም ኣብነት ንጽርሐሉ ኣብ ማሕደር ታሪክ ዝቕመጥ ክኾን እዩ። ሕድሕድ ጸሊም ዓሌት ከም ዝከኣል ከም ዝኽእል ከም ዝሓስብ ከም ዝዋደድ ተናቢቡ ገዚፍ ጠለብ ምዕዋት ከም ዝኽእል ከም ሓደ መርአይ ተገይሩ ክውሰድ ይኽእል። ካልኣይ ዓንቶ ዘልዕልክዎ ህዳሰ ኣብ ኸይዲ ወለዶታት ደው ከይበለ ብሕፅረት ገንዘብ ከይተዓገተ ብኮሮና ከይተበድሀ ብኩናት ከይተዓንቀፈ ኢትዮጵያውያን ዝዓለቦም ኒሕ ምግላጽ እንተኽኢሎም ዝኾነ ይኹን ጸገም ዓብዪ ነገር ሓሲቡ ከይለመነ ከይተለቀሐ ምትግባር ከም ዝኽእል ዘረጋግጽ ካልኣይ ኣብነት እዩ። አንቶ ሓዊ ጌታቸው ከም ዝገልጹ ንኣዲስ ኣበባ ብዝጥምት ባይታ ይሕዝ ዘሎ ለውጢ ምንም ጥርጥር የሕደርኩም። ኣብ ውሕድ ዓመታት ኣብ መላእ ኣፍሪካ ከም ኣብነት ዝለዓል ክኾን እዩ። ነዚ ከም ምኽኒት ዝስራዕ ብናይ ባዕልና ገንዘብ ዓቕሚ ኣብ ሓፂር እዋን ካብ ምርሳሕ ካብ እንግዶት ጸልማት ዝወፀ ከተማ ንዜጋ ምቹ ጌርካ ምስራሕ ከም ዝከኣል ብተግባር ዘመስከርናሉ እቲ ሓደ ስራሕ ስለ ዝኾነ ንብዙሓት መምህር ከም ዝኾን ጥርጥር የብልነይን። እግረ መንገደይ ጠመተ ጌታቸው ጠመተይ ንምግባር ዝኾነ ነገር ኣብ ገዛና ፈሊምና ገዛና ክንዛዝም የብልናን። ናይና ቴማ ወያ ጌታቸው ተፈሊና ጸኒሑ እምበር ካብ ቤት ዕዮ ክሳዕ ከተማ ካብ ከተማ ክሳዕ ሃገር ይብል ነይሩ። ቢሮና መረባና መንደርና ካብኡ ኣዲስ ኣበባና ኢና ኢልና ኮይኑ ግና ሎሚ ናይና ስሕተት እዩ መስለኒ። ጌታቸው ሓወይ ቢሾፍቱ ኣዳማ ኣርሲ ነጌሌ ሓዋሳ ኣርባ ምንጭ ሶዶ ጅማ እንተኸይድኻ ደቡብ ምዕራብ ምንቅስ ኣብ ዝኣመሰለ ምንቅስቓስ ብናይ በዓልቶም ዓቐን ፃዓርዓር ክብሉ ክትዕዘብ ትኽእል። ናብ ምብራቕ እንተኸይድኻ ሃረር ድሬዳዋ ጅጅጋ ብዘደንቕ ቅልጣፈ ንባዕሎም እንዳለወጡ ይርከቡ። ኣነ ምስ ጌታቸው ዝማቐሎ ናይ ብዙሓትና እምነት ክኾን ዝደልዩ መንግስታት ዝቐትል እግበት እዩ። ኣብ ኣዲስ ኣበባ 100 ለውጥ ኣምፂና ኢልና ንምካሕ ተኾይንና ዕቤት ኣይጽጋዕናን። እናዓቢ ብዓቐን ወፃዓና ንተግህ ተለና እዩ። ሰናይ ተበግሶ ኣለና። ዝኾነ ኣካል ኣመነ ምእማን ጸገሞ መስደመም ጅማሮ ኣለና። ኮይኑ ግና ጅማሮ ምዃኑ ምዝንጋዕ ኣየድልን። ጅማሮታ ይጠልብ ልክዕ ከም ምድማር ከይተቆራረጸ ትግበራ የድልዮ። ነዚ ተግባር እንተኽኢልና መላእ ኢትዮጵያ ናይ ጽባቐ ለውጢ መርኣያ ዘበናውነት ተጌራ ክትውሰድ ትኽእል። እቲ ኻሊእ ልማዓት ቀልቀል ሩባታት እዩ። አንቶ ዶክተር ዳኛቸው ምስ ተፈጥሮ ተሓሒዙ ኣጠቃቅማ ሩባታት ኢትዮጵያን ዕዩኖ ተነብሪሁ ነይሩ። ናይ ኣዲስ ኣበባ ፕሮጀክት ልማዓት ቀልቀል ሩባታት ወይ ከዓ ናይ ኣርባ ምንጭ ብዘይ ምንም ጥርጥር ንብዙሕ ሃገራት ኣብነት ምዃን ዝከኣሎ እዩ። ዘኹርዕ ጅማሮ እዩ። ነዚ ጅማሮ ብምስፋሕ ንመላእ ጸሊም ህዝቢ ኣብነት ዝኾን ስራሕ ይከኣልባ እዩ ዝብል ኣብነት ካብ ኣዲስ ኣበባ ምንጽብራቕ ይከኣል። ኣብ ስርናይ ዝገበርናዮ ወፍርን ዝተረኸበ ውፅኢቱን እውን ተገላፂ ዛዕባ እዩ። በዚ ድማ ንሕና ኢትዮጵያውያን እንተተደሚርና ብሓባር ንምስራሕ እንተወሲና ንኽእል ኢና ዝብል ዛዕባ ንምጥማት መባፅሒና ዘህንጥው እዩ። ዕቤት ኢትዮጵያ ምርኣይ ህራስ ዝህብ ኣይኮነን። ዘይትርዳእ ኢትዮጵያ ምርኣይ ዘይትምጽወት ኢትዮጵያ ምርኣይ ጽብቕቲ ኢትዮጵያ ምርኣይ ህራስ ዘስእን ዛዕባ እዩ። እዚ ህንታወ እዚ ባህጊ ብታሪክ ካብ ዝወረስናዮ ምቕጻይ ናብ እንብህጎ ራእይ ንምብጻሕ ሱቕ ኢልና ብምንጣር ጥራሕ ከይኾነስ ነቲ ኣንፈት ብትኽክል ምንጻር ይጠልብ። ሳልሳይመ እቲ መንገዲ እዩ። ብኸመይ እንተተጓዒዝናዮ እቲ ዘህንጥው ራእይ ጉህድ ክንገብሮ ንኽእል? ቀዳማይ ካብ ውሽጢ ናብ ደገ ብምርኣይ እዩ። ክርስትና ኢትዮጵያ
እስልምና ኢትዮጵያ ንዓለም ዘመሓላልፎ ዝያዳ ፍልጠት ዘለዎ እምበር ካብ ዓለም ዝጠልብ ክኾነ ይኽእልን ምክንያቱ ክርስትና ካብ ዝተረኸበሉ በል 30 ዓመቱ እዩ ናብ ኢትዮጵያ ኣትዩ እስልምና ተፈሊሙ ኣብ ዝተረኸበሉ ሃገር ከይተስፋሕፍሐ እዩ ኢትዮጵያ ኣትዩ 1000 ዓመት ሃጠረ ፍልጠት ዘለዋ ኢትዮጵያ ከተምህር እምበር ካብ ካልኦት ክትቀስም እትተግህ ክትኾን የብላን ካብ ውሽጢ ናብ ደገ ክንርኢ ይግባእ ካብ ደገኸ ክንመሃር ይግባእ ዝሓለፉና ዝቐደሙና ዝማዕበሉ ዝፈጠሩ ሃገራት ኣለዉ ክንመሃር ይግባእ ክንቀድሕ የብልናን ክንመሃር እዩ ዘለና ካብኣቶም ንምሃር ተለና ናይ በዓልትና መርሚርና ኣዋዲድና ዝነፀረ ሓሳብ ክህልወና እንተሎ ናይ ዓቕምን ቅዋምን ድምር ንፈጥር ተለና ኣብ ውሽጢ ኢትዮጵያ ናይ ቅዋምን ዓቕምን ውህደት ምፍጣር እንተኽኢልና መስተንክር ምስራሕ ንኽእል ናይ ዓቕምን ናይ ቅዋምን ምጽንባር ግና ኣጸጋሚ ኮይኑ ዝረኣየና ሰብ ዓዲ ናይ ሎማዓንቲ መድረኽ እኹልን መምህርን ይመስለኒ ኣብይን ዘሪሁንን ኣብይን ጌታቸውን ኣብይን ፈላስፋ ዳኛቸው ዛዕባ ሃገሮም ኣብ ተመሳሳሊ ስፍራ ብተማዓዳደው ቋንቋ ምዝርራብ ዝኽእሉ እንተኾይኖም ካብዞም ሰባት ዝተፈለየ ህጸጽ ሓሳብ ከዘዋውር ዝኽእል ሰብ ጎልሁ ክረአይ ይኽእልን ዳኛቸው ማለት ዕድመ ልክዑ ብምቅዋም ብምህያስ አንጻራውነት ብምርቋሕ ሓሳብ ብምፍላቅ ብምጥያቅ ናይ ውልቀ መናበሪኡ ክሳዕ ምስዋዕ ዝተጋደለ ሰብ እዩ ካብ ቤተሰብ ክሳዕ ምፍላይ ዝበፅሐ ዓቐን አንጻራውነት ዝረቑሕ ሰብ እዩ ነዊሕ እዋን ከፊሉ ዝበቕዐ ምሁር እዩ ዘሪሁን ኣብ መፈለሚ መዋዕሊ ኢህወደግ ካብ ዩኒቨርሲቲ ዝተባረሩ ምሁራን ሓደ እዩ ብተመሳሳሊ ተግባሩ ኣብ ውሽጢ ኢህወደግ እውን ደጋፍን ሃያስን ነይሩ ኣብ ናይና እዋን እውን ይህይስ ነይሩ ንምህያስ ሓሳብን ምስራዕ ጸገም ዘለዎም ሰባት ኣይኮኑን ናይ ጌታቸው ምግላጽ ኣገዳሲ ኣይኮነን ካብዞም ሰባት ብዝሓሸ ድርጁ ሓሳብ ሒዙ ኣብ ብሄራዊ ረብሓ ኢትዮጵያ ዝቃለሰብ ብዙሕ ኣይገጠመንን ንኹልና ኢትዮጵያ እኹልትና እያ ንጸናበር ወይ ከዓ ንደመር ማለት ብሓደ ርእሲ ንምሕሳብ ከይኾነስ ስለ ሓንቲ ሃገር ንምሕሳብ እዩ ንጸናበር ኣብ ሓደ መእከብ ተዛቲና ኣብ ባዕሉ ኣብቲ መእከብ ኣዳራሽ ሓሳብ ክንክንብት ኣይኮነን ካብቲ መእከብ ኣዳራሽ ወፃኢ ዝንቀሳቐሱ ሓሳባት እንተልዮም ንምድማጽ ድልው ብምዃኑ እውን እዩ ዝኸበርኩም ዕዱማት ብታሪኽ ኢትዮጵያ ከም እንርከበሉ ክሊ ግዜ ኩሉ ሰብ ተናጋርን ተንታንን ዝኾነሉ እዋን ሃልዩ ይፈልጥን ገለ እዋናት ዝቐደሙ መንግስትታት እንተሓስብ ከም ሎሚ ፌስቡክ ከም ሎሚ ዩቲዩብ ከም ሎሚ ሱቕ ኢልኻ ምዝራብ ተዝከኣል ነይሩ ታይም ገበሩ ነይሮም ኢለ ፍርሒ ይስምዐኒ ምክንያቱ 1997 ዓመተ ምህረት እነ ፕሮፌሰር ብርሃኑ ነጋን ካልኦት ፍሉጣት ፖለቲከኛታት ኢትዮጵያ ንኣዲስ አበባ ኣብ ዝሓቁንሉ እዋን ሓንቲ ፈኖ ቴሌቪዥን ጥራሕ እያ ነይራ ኢቲቪ ትበሃል ፋና እኳ ፈኖ ቴሌቪዥን ኣይነበሮን ኢሳት ኣይነበረን ብሓንቲ ቴሌቪዥን ብዓቐን ህንድዚ ተተሓቁናን ክንድኡ እንተሞይትናን ሎሚ ብኣማይት ዝቁፀሩ ቴሌቪዥናት ኣብ ዘለውሉ እትረስኒ ተዝህሉ መዐቀን ምንቅጥቃጥ ወይ ከዓቱ ሾክ ኦብዘርቨርስ ሃልይዎም ብትዕግስቲ ኣዳሚፆም ምሕላፍ ተዘይኽኢሎም ኣብ ውሽጢ ኢትዮጵያ ታይ ክፍጠር ከም ዝኽእል ኩለኹም ምሕሳብ ኣይሕርብተኩምን መዐቀን ምንቅጥቃጥ ብርክት ዝበሉ ምንቅጥቃጣት ዝፃወረሉ ቀንዲ ምኽኒት ዘህንጥው ራእይ ስለ ዘሎ እዩ ህልኽ ወነ ቁጣዕ ዘየለ ኮይኑ ተተይኾንስ እቲ ዘህንጥው ራእይ ብልጽግና ጸገም የብሉን ንሕና ክንዛበጥ ዝረብሐና ካብ ኢድና ከይወፅእ ብትዕግስቲ እንዳተፃወርና ተሰከርና ተጠላብዩ ዝብል ሕርያ ስለ ዝመረጽና እዩ ፕሮፌሰር ብርሃኑ ነጋ ኣይተ ጌታቸው ረዳ ኣይተ መላእኩ ኣለበልን ካልኦት ሰበስልጣናት ብሓባር ኮይኖም መንግስቲ ኢትዮጵያ ዝመርሑ እንተኮይኖም መንግስቲ ኢትዮጵያ ሓሳብን ብቕዓትን እንተልይዎም ንምቕባል እውን ድልው እንተኮይኑ ተዋሓደ ብመጽሓፍን መድረን ንካታዕተ ዘይኮይንና ዘቃልስን ዘቃትልን ምኽኒት ኣይክህልውን በዚ ድማ እቲ መንገዲ ብዝተኸኣለ መጠን ኣብ ናይ ኢትዮጵያውያን ሓበራዊ እማተ ምጥርናፍ ኣገዳሲ ኢሉ ይኣምን ኢትዮጵያውያን ንሓበራዊ እማተ ምስተዋደዱ ዝተቆፀየ ፈሊና ፍታሕ ምንዳይ ድማ ኣድላይ እዩ ምቁፃይ ጉዕዞ ምዕባለ ኢትዮጵያ ምቁፃይ ጸገም ፖለቲካ ኢትዮጵያ ቀንዲ መበገሲኡ ኣጀንዳ ጸላእትና እዩ እዚ እውን ምፍላይ እዩ ዘርኢ ሃይማኖት ጾታ ቁሸት ጣብያ እንዳተሰርሐ ምጉና እዩ ነዚ ፈሱ ድማ ምድማር ጥራሕ እዩ ንሕና መደመር ንብል ተለና ጸላእትና ይርበፁ እዮም ምክንያቱ ንጸናበር ተለና ከመይ ዝበለ ቅያ ከም እንሰርሕ ዝቐደመ ታሪክ ሃገርና ስለ ዝፍለጥ ኢትዮጵያውያን ትግራይ ኦሮሞ ኣምሓራ ጉራጌ ወላይታ ሲዳማ ተዘይተባሃይልና ክብሩን ተተዓቂቡን ብሓባር ደው ምባል እንተኽኢልና ምምሓዝ ይከኣለና
ኣድላይ ኣብ ዝኾነ እዋን ድማ ክንነጥር ንኽእል ምስዓብ ተዘይኾነ ምሕላፍ ንኽእል ካብ ተመጽዋታይነት ካብ ሰዓብነት ምንጋፍ ንኽእል ሓሳብ ተቐቢልና ገንዘብ ተቐቢልና ልእኽቶ ተቐቢልና ኣብ ልዕሊ ኢትዮጵያ ፈተነ ምግባር ግቡእ ኣይመስለንን ጸገም ብዙሓት ጭቡጥ መግዛዕቲ ተዘይረበበና እውን ሓሳብና ብብዙሕ ዝተመራስሑ ሓሳባት ኣብ ቀይዲ መግዛዕቲ ዝርከቡ እኩባት ዝርከቡሉ ሃገር እዩ ኢትዮጵያ ሓሳብ ሰብ ብመንጽር ብሔራዊ ረብሓታት ምምዛን ተተጸጊምና ኣማዕዲና እንሰምዖ ዘበለ ትኽክል እንተኾይኑ ንምምርማር ተበግሶ ተዘይሃልዩና ብልጽግና ኢትዮጵያ ምርግጋጽ ክንጽገም ኢና በዚ ድማ ክንድመር ኣገዳሲ እዩ ንጸናበር ምፍንጫል ናይና ናይ ኢትዮጵያውያን ሓሳብ ተዘይኾንስ ኣብ ልዕሊና ዝተጻዓነልና ዝተዋደደ ሓሳብ ስለ ዝኾነ ነዚ ንምክልኻል ክንድመር ኢና ካሊእ ኣብ ስዳሮና ክንግንዘቦ ዝግብአና ስነ ልቦናዊ መቕፀይቲ እዩ ተቖፂና ኢና ኣይመልኮን ባህልቲና እዚ ነገር ናናማን ኣዲስ ኣበባ ድዩ እዚ ነገር ኣብ ኢትዮጵያ ድዩ ዝፍጸም ዘሎ ናይ ኣዲስ ኣበባ ኮሪደራት ዲዛይን ዝገበሮ ምን እዩ ፍልፍል እቲ ገንዘብ ኸ ኮንትራክተራት እንመን እዮም ኢትዮጵያውያን ኣይንኽእልን ዝብል ቅቡል ጌርና ኢና ኣይንኽእልን ስለ ዝበልና ጽቡቕ ነገር እንተርኢና ወናኒ ይእለሸሉ ጽቡቕ ነገር እንተርኢና ወነንቲ ንሕና ኣይኮናን ወናኒ ካሊእ ሰብ እዩ እዚ ስነ ልቦናዊ መቕፀይቲ ካብ ላዕሊ ክሳዕ ታሕቲ ቀይዱ ሒዙና እዩ ወንድምና እህቶቼ እንችላለን የምንችለው በጠራ ሐሳቤ ከግል ፍላጎት ባሻገር ለወል መሻት የምንተጋ ከሆነ ሓተይን ኣሕዋተይን ንኽእል ኢና እንኽእል ብዝጸጸየ ተሓሳስባ ንውልቃዊ ባህጊ ሰጊሩ ንሓብራዊ እማተ ንተግህ ተኾይንና እዩ ኣይኮንን ሎሚ ኣብ መበል 21 ክፍለ ዘመን ቅድሚ 155 ዓመት ከባቢ ራእይ ዝሓንገጡ ሰባት ኣብ መንጎ ምብራቕን ምዕራብን ዘሎ ሓጹር ጎቦ አንቀፍቀፍ ጋሊሆም ድልድል ክሃንጹ ወሲኖም ኣብ መንጎ ምዕራብን ምብራቕን ዝሳለጥ ጉዕዞ ንግዲ ብ8900 ኪሎ ሜትር ንምቕናስ ስዊዝ ካናል ዝበሃል ጎቦ ስዊዝ ካናል ዝበሃል መንደቕ ምፍራስ ውሳንዎም ኾነ ስዊዝ ካናል 193 ኪሎ ሜትር ከባቢ እዩ ነዚ ውሳነ ትውስኑ ተሎ እንርከበሉ እዋን ዝብሕቶም ማሽነርታት ኣይነበረን ከም ሎሚ ምቹ ናይ ህንጸት ዓቕሚ ኣይነበረን ነቲ ጠለብ ንምዕዋት ብዙሓት ሞይቶም እዮም ኣብ ዝተዛዘመሉ እዋን ግና 8900 ኪሎ ሜትር ጉዕዞ 10 መዓልትታት ንኣንፈት ምዕራብን ምብራቕን ክፋል ዓለምና ኣትሪፉ እዩ ንምንታይ ንግዲ ወሳኒ ዛዕባ እዩ ንግዲ ዘሳልጥ መንገዲ እውን ገዛ እዩ ኣብ መንጎ ኢትዮጵያን ህንድን ድልድል እምበር ዓቐበት ኣይነበረን ታሪኽና ከም ዝሕብረልና በዚ ድማ ባህልናን ብዙሓት ተግባራትናን ተመሳሰልቲ እዮም ሎሚ እቲ ናትና ዝኾነ ቀይሕ ባሕሪ መሊሽኻ ንምውናን ሕቶ ምስራዕ ዝፈርሕ ዝጠራጠር ወለዶ ምፍጣሩ ኣካል እቲ ምቑፃይ ስነ ልቦና እዩ ኣይከኣልናን ኢሉ እዩ ዝሓስብ ኣነ ከረጋግፀልኩም ዝብህጎ ኢትዮጵያ ከም እትኽእል እዩ ቅድሚ 155 ዓመታት ስዊስ ካናል ብቆራጽ ደቆም መስዋዕቲ ዝዕወቱ ሰባት ሎሚ ትንፋስ ሰላም እንዳማዓጉ ብዓመት ተዋሓደ 10 ቢልዮን ዶላር ከም ብቐልዲ ይእክቡ ስዊስ ካናል ኣብ ዝህነጸሉ እዋን ኣብዚ ኣብ ውሽጢ ኢትዮጵያ ወይ ከዓ ደቡብ ኣፍሪካ ወይ ድማ ናይጄርያ ዝሞቱ ሰባት ነይሮም ሰብ ይውለድ ይመውት ግን ታሪኽ የብሎምን ስዊስ ካናል እንትህነጽ እንዳሸቀሉ ብሰንኪ ሙቐት ሕፅረት ምግቢ መድሃኒት ዝሞቱ ሰባት ግና ሎሚ እውን ታሪኮም ህልው እዩ ኣብ መንጎ ኣነ ንስኹምን ዘይመውት ዘለዓለማዊ ህይወት ዝወርስ ሰብ ዝወርስ ሓደ ሰብ የለን ኣነ ንስኹምን መወቲና ዘይመውት ታሪኽ ሰሪሑ ዝሞተ ሰብ ንዘለዓለም ስሙ ኣብ ወለዶ ዝለዓል ስለ ዝኾን ኢትዮጵያ ዝኣክል ሃገር ብዕፁታ ንደቅና ምስጋር ንቡር እዩ ብማል ምእማን ግቡእ ኣተሓሳስባ ዝወልዶ ኣይኮነን ግቡእ ሓሳብ ኣይኮነን ነዚ ንምዕዋት ኩናት ጎንፂ ኣገዳሲ እዩ ኢልና ኣይንኣምንን ነዚ እውን እዩ ንተኸታተልቲ 5 ዓመታት እንዳተለማመፅና ዝፀናሕና ሕዚ እውን ሰላማዊ ብዝኾነ መንገዲ ብመሰረት ዓለም ለኸ ሕጊ ንኢትዮጵያ ኣፅዩ ካብ ዝሓዘ በርን ድኻ ኢሉ ካብ ዘስመያ መለለይ ክትናገፍ ኣለዋ ኢልና ስለ እንኣምን ኣብ ዝኾነ መድረኽ ምስ ኢትዮጵያ ብሰላማዊ መንገዲ ንምልዛብ ድሌት ዘለዎ ኣካል እንተልዩ ኣእዳውና ካብ ዝኾነ እዋን ላዕሊ ዝርግሑ እዩ ኮይኑ ግና ኢትዮጵያ እስርተ ቀማምጣ ምድሪ ኮይና ንዘለዓለም ክትነብር እያ ኢሉ ዝሓስብ ኢትዮጵያዊ እንተልዩ ንሱ ሞት እዩ ንሰላም ቅድሚት ትህብ ድኽነት ትቃለስ መውፅእ መእተዊ በሪ ክተዳሉ እዚ ዘይተርፍ ዛዕባ ምዃኑ ተገንዚቦም ኣሓት ኣሕዋትና ብስሉጥ ንልዝብ ድልውይ ንባዕሎም ክገብሩ ይግባእ እዚ ጉዕዞ ዓቕምን ቅዋምን
ስለዚ ግህድ قوامن عقمن جهود مخانو دما حلمي اتبارلاما مس زوبا مبراق أفريقيا حواتنا زز أكل أخول أي أكلن زبل كتعباجة بالربحري زفلو مولو وان كري يبهق إثيوبيا حقازي تكتخوني كبا لك خالوت نعنا نمحقاز تخاتيهم وسانة كم زعلبو نحناون أحواتنا نمحقاز حقن سرعة تختلنا أحواتنا نمحقاز تزاتينا فلفل جنزب نستيرنا أحواتنا نحقز كنخوني كبا إذن كخون بمبر رابعيمة منجستي ألايو منجست مالت أب عالم كابستو فطر نجرات خلو زجزفة مهزويو نيوكلير ساينس يكونه ساينس تفر يكونه أستوعدلوت سب سرح يكونه تزعبي مهزو منجست مفتاريو ألبرت أينشتاين E is equal to mc squared زبولو كمر منجستي أبزيل للغنتات انتقميرو حقيفو وينبر تزي خوينو ربع كعب أي متقالون نتم هزو حلمي جهود زجبرو منجستيو زخون عينة مهزو منجستي ترنو عبزي خونلو أقباب مخينو يسترف منجستي كمهزو تدخلو زتفلي زجبرو تايون تيل خمني مبقى سفتات رويو تفتروي بمخانو يفلاب بيتسب كاب الزبهال عزيو مسارته وتكال عابيو بركت زبولو محبر السب زحقوف قلح رأي زلوو توارد زلوو حبرا وحلم زلوو بحبار زنت تفتكال ود سب كمحز بمخاليو ود سب مزلاق زخا عالم بر فرق زيغا عالم قلب أراويت خوينو مترفة نيرو منجستي وسان زغون اللو غند مغنيت أولو مدويلو صباح زهان نزب مخانيو لومينا زلنا نوقع زلنا جن صباح زلنا وصلون نعتولون مع صنايو اتمو صبرنا كورت خونتلو أبزي كاب زلنا فرقنا كين هلون خل خوينو جنا دقنا أبز تلقو تهجر زنو دخاتاتن لمن تنتزي خونه دك سرحت خيا خوينهم لمعتهم من داسالتو أحد حزبتات زدك في خونو نصباح أبلو مرأي مسرح نزبل قلل بزوله من قدن مجنزاب نا أفريقيا صواتها كعسو أقرب بزمس قصري يحزنوا يتكسو يهيسو نمنتاي بيرا وقانتا كعسو أقري أبسترخ ولو مدرخ لك أكم نحن سبورتقويا تترح سرح كسرح سلا زي رؤيو لومي رقص أن يخوين زنقركم نايلوم 10 عامت تبوزيحو قانتا كعسو أقري إثيوبيا أب أفريقيا مسدم مسرح سريحو نحناون كم كالوت تكازنا قال هنا أب مدرخ أفريقيا عالم بدك ناس توادد برتاع نفسح له جزء كمسيو زي تمني راح يكونن بس راح استدق فيو أديس أبنت انتجيرنا لعلميتي أنا أشتي استاديمات هاني سناينا بب من درو كم تري وزلهم نمن داي نزك يا هنسنا تلفزيون دار أنا موجهاي وصيد كعتر يخلن مسرت مقامات تتخيلوا جنا صباح نلو تبريو بزد مايو منجستي قبلو مدويلو نصباح استلم نايلومي 3-4 عامت انتزي بوزيحو دحرش الدشتا شوعات 10 عامت إثيوبيا تنكر قانتا كعسو كهلوا فسس كقبر اللنيلو منجست سرحت بايتا يتهز زي حدا مرأيو اتخالاي مرأي صريت تمرتيو أبو منبر إزي ما زمورحو مينستر تمرتي صريت تمرتي كنرقا قزي قبايلنا رود ما بوطينا مسوسنا أما جمريات شعيبو زمزان عامت زنغر قرتا تفولت ويخوم أبز عامت لوط موزيو أبخلت 3 عامتات نابشتونا نوزحت لنا خبابي 15 ميتاوي أب كلهم عود تمرت كنا حنحوس خلو سمولا عغمي إثيوبياوان مفتار انتغيلنا عنتو صرحنا يوبل سقنا بتمني طرح زيكونس بقولوا حاجباب كنت كبرون خلينا أبقرب أوان إثيوبيا ناي نيوكلير بلانت عمامات بايتا كتعزي إلى علو كم زقبرتي فلت قال سبات مس إنرجي طرح تحيزوم يوم تاجنزيوم مو أبزز لهم سبات كتكنزو وزقبا أب تكنولوجي نيوكلير إثيوبيا من طاف انت تجمر بيت ساينس حكمنا كجهاديو حرشا كعبيو أتقاما ماي كمعبليو حزن فريوم زلنا تمهارو زمر أمرلو زسرحلو زعابيلو زنحن حلو عغم زهانصليو مفلفل حيلت راح يكونن راشا نايلوم 8 عامت زعوتتو حيل نيوكلير إثيوبيا لوم كتكبرو يدل تبلتلا زتراتر إثيوبياوي بحق له الخام حساب يدلدو زنقساقس روبوت تزي خوينو حلنا زلو سب قدم 8 عامت زتموكرن زتعوتن زعبا لومن مفتان كمي دفرتي سن إثيوبيا تخيليا تفلم تزازم منجستي أب صباح دويلو نلوم كجنزب يكبا أبلوم خوينو نصباح زت مترح كيخونس أب صباح دويلو نلومي كعزب قبويو
لومي زلنا عقوت عقمي لومي قبل علينا زعلبه مقصاي لومي ان انقدو انكاز جنني زغصل انت خوينو نايدقنا عصا نصريو سدتيو لمنايو انا نسخمن زرانايو مكرا دقنا كي انقدو نبهك تخوينا قبلهم خوينا نصباح مقصيات كحاوي كنقبر لنا اتي زقدم مقصاينا عبيت خوينا اندهلنا مسبقاتنا اندهلنا مفصام نخيل اندهلنا بسنا امرون اسنا مركبنا يوم ازي مقصاي كتصقنا له ازولدو مسرت كنصف له يمدمر منغست بحفشا زلعلو ابلوم خوينو صباح اب صباح خوينو لومي بمنابن بملستن اندقانخو انداتغاخون انداسراحخون ندقي زحش عالم كفتر يخليه يلويو زامن نجيب بزتمت ابز زلهم سبات كتكنزو لي زدلي ازي مصحف فصوم يكونن صحفيون فصوم يكونن حساب زلكم سبات نزي صحف زقارنا حساب واريدكم من تقريبكم لنا نمنباب طرح كيخونس كنمهرلو طرح كيخونس نايخم زحشن مخنا مسكارون دلوات مخنا بخزيتنا كنكلس يفوتو مهران كتهيسو يقبا بتقارانيو حساب كتفلقوا تدخلوا سباتون حسابكم زرقحو خوينو جنا رتعو بزيخون أقباب بخمين معازن تسحفو لهم نتسمكم مسابات انت واحدة زبلنا يو كم ان تكبر زفلنا بنايو كم نزازم نزاربو كم ان نصحفو كم ان نبر إثيوبياويان سلازي جنزو أوش تزلهم اتي قند متمان زدلي مساخم سلازخونه أوش تزلهم زحلفو قلت عامتات تعينت منقستي زدلي نزبل أبسلطناتاتنا كنزاتيلو كنمخاخرلو صنحنا حساب سلازخونه انتم بيبكمو يمدمر منقست بقلصي اتي ززتنالون زتمايتنالون نعين اخو من طرح تزيخونس كابانا وصان زلوون زتسناده مخانو بدنبي كغلصلكم يو 2010 عنتنا قصاص اوروباويان داغوس اب زنبر نصانحيت فريليون زبحال حساب كمستلالخو دغاغيمه نغيركم نيره سلطناون توهيولو نوعو بزتمت زفلمت راحت له منالباش مزازب مصحف تخونلو زخيل عدل له بخزيتو رئيسة صحف كتفلطو يمدمر سليت بفريليونيو سليت مدمر بمنصر حد والكسب حد سب نبعلو بممقال نبعلو بموفاي كاب زبحتو بمهاب اب كل زي مخسب كمي كمزل لمامد زري سنديو ات مصحف من باب نقت فوتو زغلل معداي ادمن تكنولوجي نغرات كله قليلهم يوم ناي دمص مصحفت له سبورت اندا سراحكم بእግር እንዳተንቀሳቀስኩም ምድማጽ ትኽእሉ ይኹም منباب حساب معداك كاب مصحفت طرح كيخونس كاب ኢትዮጵያውያንን عبيت عدن مقسام زكاليو بتقارن مدرخ نزلهم نتقاومتن مزازم ملختي كاب ابهلا بوتات اورومو استلقحو مسلا مريح مخان كمز خالن ممرحكم كون بمعدون يو ابوتات ማህበረሰብ ኦሮሞ ዛዕባ የማንን ጸጋምን እንዳት ጸላፈ ተጸግሞም ተሎ ምስ ህልሞም ዝጓንጽ ነገር እንተጓንፍ ካን ኦብሳ ካሊም ጎርሳ በሙባሊ ምስሉ ገሪ ጎርሳ ገሪም ኦብሳ ሙለተከ አቲሙ ቀብዳ ይብሉ ንገለ እንዳታዓግስኻ ገሊው እንዳመኸርኻ ናብ ሽቱኻ ትበጽሐለካ ይብሉ ካን ጎርሳ ካን ኦብሳ ንዓይና አኹምን በማዕረ ዝሰርሕ እዩ حلم تليكم ناب حلمكم كتبصحو تدليون تخوينكم كان أوبسا كان قرصا سدارو قنا نقدميت بخون اللو عزيه يمسكن كان قرصا كان أوبسا لنيم لن أنت مسرال حلمك اللاتشو وده حلماتشو مزرقات يمتفلقو كهونا كان أوبسا كان قرصا قزوغن ودفيت مهون اللبت الجقاد ركي أمسكنا